خالقنا وجدت، عنوان الشمل الملتئم. فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ትኾኑ? ከመይ ቀኒኹም እንዳበልኩ፣ ናይ ሎሚ መደብና ብዛዕባ ኤርትራዊት ስድራ ቤት ኣብ ትሕቲ ዝብል ኣርእስቲ፣ ብዛዕባ ማሕበራዊ ጉዳያት ኮይኑ፣ ዕዉት ስድራ ቤት ሰላምን ስምምዕን ዝሰፈና ጥጡሕ ሓዳር ንኽህልውን፣ ከምኡ እውን ነዛ ስድራ ቤት ንፉዓት መንእሰያትን ምሁራትን ሰብ ሞያን ተረከብቲ ሃገራት እተፍሪ ዝኾነት፣ ንዘጋጥማ ሽግራት ብኸመይ ክትፈትሖ ኣለዋ ንዝብል፣ ከምኡ እውን ብፍላይ ኣብ ጓል ኣንስተይትን ኣተዓባብያን ኣተኲርና ጥልቕ ዝበለ ምስ ሰብ ሞያ ነዕልለሉ መደብ እዩ። ኣብ ናይ ሎሚ መደብና እውን ከምኡ ምሳና ናይ ስድራ ቤት ኣማኻሪት፣ ኣሰልጣኒት ማሕበራዊ ጉዳያትን ክኢላን ዝኾነት ኡስታዛ ኸዲጃ ቡርሃን ምሳና ኣላ ኣብ ስቱድዮ። ሰላም ዓለይኩም ወረሕመቱላሂ ወበረካቱ ኡስታዛ ኸዲጃ። يا هلا وسهلا، حياكم الله. ከመይ ቀኒኺ? ከመይ ኣለኺ? እንኳዕ ደሓን መጻእኺ ክብለኪ። الله يسلمك. ከምኡ እውን ክቡራት ተዓዘብቲ ወይ ተኸታተልቲ፣ ኣነ ኣዳም ሰይፍ ምሳኹም ዘለኹ፣ ክሳብ መወዳእታ ምሳና ጽንሑ። ንዝኾነ ርእይቶን ሓበሬታን ድማ 004479478314 17፣ ከምኡ እውን ኣብ 11555 ናይ ኢልሳት ኢልኩም ቨርቲካል ክትረኽብዎ ትኽእሉ ኢኹም። መደብና እውን ከምኡ ቅጽል እዩ። ኡስታዛ ኸዲጃ፣ ዝሓለፈ ግዜ ብዛዕባ ናይ ጓል ኣንስተይቲ ስድራኣ ምስ መሓዙታ፣ ምስ ሕብረተሰባ ዘለዋ ርክብ ገሊጽና ነይርና። ናይ ሎሚ እውን ከምኡ ብዛዕባ ጓል ኣንስተይቲ ኮይኑ፣ ግን ምህርቲ ጓል ኣንስተይቲ ወይ ሙሰቀፋ፣ ምህርቲ ብምዃና ኣብ ሕብረተሰባ፣ ኣብ ሓዳራ ዘለዋ ርክብ እንታይ እዩ? ግጉይ ዝኾነ ኣተሓሳስባ ኣብ ዘለዎ ሕብረተሰብ ከ ዘጋጥማ ጸገማት እንታይ እዩ ዝብል ሎም መዓልቲ ምናልባት ክንዘራረበሉ። ብዛዕባ ምህርቲ ክንብል ከለና፣ ደቂ ኣንስትዮ ንኸይመሃራ ዝኽልክለን ነገር የለን፣ ክመሃራ እዩ ዘለወን። ግን ምናልባት እቲ ሕብረተሰብ ኣረኣእያ ዘለዎ ኣብኡ ኢና ክንርኢ ማለት እዩ ሎሚ። ስለዚ ብፍላይ እታ ጓል ኣንስተይቲ ሕጂ ምህርቲ ጓል ኣንስተይቲ፣ ጓል ሰበይቲ ማለት እዩ፣ ምህርቲ ኣብ ሓዳራ እንድሕር ኮይና፣ ነዚኣ ናይ ሓዳር እሞ ንርኣያ፣ ምናልባት ምስቲ ሕብረተሰብ እውን ድሓር ከመይ ከም ዝኾነ ንርኢ። መጀመርያ ኣብ ምርጫ እንድሕር ኣቲና፣ ጓል ኣንስተይቲ ምህርቲ ሙሰቀፋ እንድሕር ኮይና ኣብቲ ሕብረተሰብና፣ እቲ ሰብ ብኸመይ መልክዕ ዝሪኣ፣ ንመርዓ ንኽሓታ ማለት እዩ፣ ምስተን ካልኦት ኣወዳዲርና? طيب، بسم الله والحمد لله والصلاة والسلام على رسول الله. أول شيء، ቅድሚ እዚኣ ኑቕጣ እዚኣ ምዝራብ፣ እቲ ጠለብ العلم ኣው እቲ ትምህርቲ ኣው እቲ ሰቃፋ፣ እዚ መጥለብ፣ ያኒ፣ ኣብ ኢስላም ዘሎ እዩ፣ ንሰብኣይ ንሰበይቲ። ንድኾነ፣ ያኒ፣ ክመሃር ደለየ፣ እዚ ዋጅብ እዩ ኣሳሰን። ያኒ፣ ንምንታይ ሎም መዓልቲ እንድሕር ተማሂራ ጓል ኣንስተይቲ ብዛት ትፈልጥ እያ፣ እሳ ናይ ነፍሳ፣ እቲ ኣዋምር ኣላህ ስብሓነ ወተዓላ ከመይ ጌራ ክትነብር ብእስላም ናታ፣ ኣብ ሓዳራ ከማን ከመይ ጌራ ነቲ ሓዳር እዚ ብኢዝኒላህ ተዓላ ናጅሕ ሙባረክ ክትገብሮ ትኽእል እያ። ጓል ኣንስተይቲ ምህርቲ ንክትኮን እስልምና ክልክላ ድዩ? ኣበደን፣ ብልዓክስ፣ ብልዓክስ፣ መጥሉብ ጅደን፣ ያኒ፣ ኣሳሰን፣ ያኒ፣ እቲ እስላም ኣሳሰን ንጓል ኣንስተይቲ ምስ መጸ ከራማ ናታ ምስ ሃባ ካብቲ ዕቡድያ ምስ ኣውፅኣ፣ ኣወል ሸይ ትመሃር ኢልዋ። ክትመሃር ኮላ ከዓኒ ምሽ እሳ ጥራ፣ ሰብኣይ ከማን ክመሃር ኣለዎ። በስ ናይ ጓል ኣንስተይቲ ንዛረብ። ፈኢዘን ዋጅብ እዩ ትምህርቲ ክትመሃር ኣለዋ። ትምህርቲ ክንብል ኮና ላኪን ከመይ ይርድኦ ሰብ? ከምዚ ሸሃዳት ዕልምያ፣ እቲ ዲግሪ፣ ገለ መታት ጥራሕ እዩ ዝመስሎ። ኣው ኻላስ ተፈሊጣ ክትቀርእ ክትጽሕፍ ንድሕር ክኢላ፣ ኻላስ ይኣኽላ እዩ ይብለካ። እዚ ይኮነን ትምህርቲ ንዛረብ ንሕና ዘለና። ትምህርቲ ንሕና ንብሎ ዘለና ካብዚ፣ ያኒ፣ ዓቢ ማለት እዩ። ብምጽሓፍን ብምቕራእን ዝጅምር እዩ፣ ላኪን እቲ ደድልያ ኣብዛ ሓያት ኣዱንያ፣ ደድልያ ነዚ ሓዳራ እዚ ክትመሃሮ ኣለዋ። ጠይብ? ፈዚ ሙሂም ጅደን እዩ። ሕጂ ካብ መጀመርታ ተመጺና ሕጂ፣ ኣብ መርዓ፣ እንድሕር ጓል ኣንስተይቲ ምህርቲ ኮይና፣ ሙጅተማዕ ናትና መዓል ኣሰፍ ሸዲድ ይፈርሕ እዩ ካብ ጓል ኣንስተይቲ ምህርቲ። እወ። ንምንታይ እዩ ዝፈርሕ? ይፈርሕ። ንምንታይ? ኣወል ሸይ ሙጅተማዕ ይፈርሕ፣ እታ ጓል ኣንስተይቲ ከኣ ትፈርሕ እያ። ሙጅተማዕ ይፈርሕ፣ እንታይ ኣለዎ እቲ ሓሳባት ናቱ? እንድሕር ተማሂራ ማለት ሓያል ኮይና፣ እንድሕር ሓያል ኮይና ሰብኣይ ኣይደልያን እዩ። ሓዳር ክትገብር ኣይትኾንን እያ፣ ከመ ሰብኡት ክትሓስብ እያ። እቲ ሓዝ ናታ ቀሊል ክኸውን እዩ፣ ማለት ፍርሓት እዩ። ሕጂ ኮፍ ከይትብል፣ ካላስ፣ እቲ ቅጣር ለዘዋጅ ከይሓልፋ ማለት እዩ። لأنه እንድሕር ተማሂራ ከዓኒ ይፈልጡ እዮም። ጓል ኣንስተይቲ እንድሕር ተማሂራ ክትሰርሕ ክትብል እያ። ትሰርሕ ተኢላ ከዓኒ ንኣይ ዋሕድ መፂዋ ክትመርዓዮ ሕራይ ትብልን እያ። خلاص ከምዚ እየ፣ ከም ተማርፅ ትጅምር እያ። እቲ ምምራፅ ኣይደልይዎን እዮም ንሳቶም። እታ ጓል ኣንስተይቲ ከዓ ንምንታይ ትፈርሕ? ከምቲ ደዕበይዋ ንሳቶም፣ እንድሕር ተማሂርኪ ኣይ ዋሕድ ክምርዓውኪ ይክእልን እዩ። እቲ ሓዝ ናትኪ ቀሊል ክኸውን እዩ፣ ኣይትምርዓውን ኢኺ፣ ሓዳር ክትገብሪ ትኽእልን ኢኺ። ንምንታይ ተራር ክትኾኒ ኢኺ፣ ብርትዕቲ ትኾኒ ኢኺ፣ ሰብኣይ ከምኡ ይፈትውን እዩ፣ እስታት ጥራሕ እዩ። ሕጂ طبيعة المرأة ሓዳር ክትገብር ትፈቱ እያ። ስድራ ክህልዋ፣ ደቂ ገዛ ክህልዋ ትደሊ እያ። ዝኾነ ትኹን ጓል ኣንስተይቲ። ኣይዋ፣ ኣይ ዋሕዳ። ላኪን በዚ እንድሕር ትምህርቲ ክኸልኣት ድሕር ኮይኑ እንታይ ትገብር? ሽወያ ትመሃር ምሽ ተቋርጾ መንጎ። ንምንታይ خلاص ደይ ክምርዓው እየ። ኣብኡ ይመፁ ከዓኒ ይብልዋ፣ እንታይ ክትገብርሉ ኢኺ ትምህርቲ? ደይ ፅባሕ ንጎ ኣብ ገዛ ኮፍ ትብሊ ኢኺ። ያኒ ሶይ ከተትዕቢ ነፍስኺ፣ እቲ ሞራል ናታ ሕጂ ታሕቲ ይገብሮ። እቲ ትምህርቲ ጥቕሚ ከም ዘይብሉ። እወ፣ ከኣኒ ኮነ ሓንቲ። ኣብ ከኣኒ እንታይ ይብልዋ፣ ተማሂርኪ ደይ ሻሃዳ ኸብ ክሽና ክትዕልግ እያ ማለት እዩ። ሕጂ እቲ ኩሉ ዘረባ እዚ ክመፅእ ከሎ፣ እታ ትሓስባ ከላ፣ "ጣይ፣ ንምንታይ ድኻም እዚ? ንምንታይ ይደክም?" ድሕር እዚ ኩሉ እቲ ኒሃይ ናቱ ኣብ ክሽነ እንድሕር ክኾን ኮይነ፣ ሶይካ እዩ ድኻም፣ ያኒ ኣይድልየንን እዩ። ትኣምን ብኸምኡ ማለት እዩ። ሕጂ ትገድፎ እቲ ትምህርቲ፣ ተቋርፆ፣ ተብሎ፣ مع الأسف الشديد። ሕጂ እሳ እንድሕር ኣብ መንጎ ከበላ ኣቋሪፃቶ ኣብ ሓዳር ኣትያ፣ ምስቲ ሓዳር፣ ምስቲ መሻቕል ናይቲ ሓዳር ትርስዖ እያ ከማን እዚ ትምህርቲ እዚ። ሕጂ እንታይ ትምለስ ኣላ እሳ? ጃህል ትኸውን ኣላ። እዚ እቲ ሙሽኪላ ናትና ዘሎ። لذلك ኩሉ ነገር ሕጂ ብፍርሓት ትብገስ ኮይና ጌጋ ትሓስብ፣ ኣብ ነቲጃ ጌጋ ትበፅሕ። مع الأسف الشديد፣ ላኪን እንታይ ንሕና ርኢና ምሰን ሙላሓዛ፣ ደቂ ኣንስትዮ ነንሕድሕደን ሞራለን ባዕላተን የውድቖ ኣብዚ ጃንብ እዚ። ሰብኡት ኣይኮነን ከምኡ ዝገብሩ። ሰብኣይ ኣይኮነን ዝብላ ከይትመሃሪ ከይተብሊ። ብልዓክስ ሕጂ ኣቦ ምሰኒ ጓሉ ተምሃሪ ንፍዒ ገንታት ይብላ። ኣደ መፅያ ትብላ እንታይ ክትገብሪ ኢኺ ትምህርቲ? ሓዳር ክግበሪ፣ ገዛ ክግበሪ፣ እንታይ ክጠቕመኪ እዚ ሸሃዳ? ኣደ እያ ከምኡ ትብላ። ኣቦ ኣይኮነን ከምኡ ዝብላ። ኣው፣ ያኒ ቃልሲ እዩ ማለት እዩ። ኣይዋ፣ ከምኡ እዮም ያኒ። እቲ ሰብኣይ ዳይመን ይብላ ተምሃሪ፣ ኣደ ትመፅእ ከምዚ፣ ኣው ሓፍታ ትመፅእ። ተን ደቂ ኣንስትዮ ነንሕድሕደን ባዕላተን እየን እቲ ፊክራ ዝገብርኦ። ሰብኣይ ኣይኮነን። ሰብኣይ ስቕ ኢሉ ዝፍረጅ ያኒ። ንምንታይ في النهاية እሱ ፈልጥ እዩ፣ ምስ ተመርዓወ ኩሉ ከግድፋ እዩ፣ ኩሉ እዚ ኮፍ ከብላ እዩ ገዛ፣ ما في داعي ያኒ ማዕረካ። ስለዚ ኮፍ ክትብል እዩ እቲ ሕብረተሰብ ዝደሊ ማለት እዩ። ሰብኣይ ብጠቢዑ ከምኡ ድዩ ዝደሊ? ወላስ እንታይ እዩ? ማ ሰብኡት ተፈላለዮም እዮም። ሕጂ ቀደም መሰለን ሰብኣይ طبيعة الحال እታ ጓል ኣንስተይቲ ገዛ ኮፍ ትብል፣ ደቃ ትርኢ፣ ሓዳራ ትርኢ ትደሊ። ደገ ክትኣቱ ትወፅእ ትደሊ። ንምንታይ እሱ ባዕሉ ما شاء الله تبارك الله ይሰርሕ፣ ይኣቱ ይወፅእ ኣሎ። ንምንታይ ትወፅእ ይብለካ። ላኪን ኣብዚ ግዜ ዘለናዮ ሰብኣይ ይሰርሕ ኮይኑ እንታይ ይደሊ? እንታይ ንሕና ክልተ፣ اثنين في واحد ይደሊ። ጓል ኣንስተይቲ ትሰርሕ፣ ትምህርቲ፣ ኩሉ ሸይ ትደሊ፣ ኮፍ ትብል ኣብ ገዛ ከዓ ንደሊ። ዘይከውን ነገር ያኒ። ሕጂ ተጃውዛት ኣሎ፣ ላኪን መሻክል طبعا ኣሎ። ከምኡ ክብል ከሎ ሰብኣይ ይፈልጥ የለን እቲ ሽግር ዝጓነፎ ዳሕራይ። ወላ እቲ ክጓነፎ ኣሎ፣ ኣነ እየ ከምኡ ገይረ ባዕለይ ኣምፅአ ኣይብልን እዩ። ላ፣ እሳ እያ። ተደልያ ምህርቲ እንድያ ትፈልጥ እንድያ ግዲ። እንታይ ናይ ነፍሳይ ትፈልጥ እንድያ ብላ፣ خلاص ንዓ መስኡልያ ህባ። ሕጂ ከምኡ ትርኢ ከላ ጓል ኣንስተይቲ ሸክ እያ ኣትዋ ኣብቲ ትምህርቲ ናታ፣ ኣይደልን እየ ክመሃር ትብል። خلاص ትገድፎ ኩሉ ነገር። ፈዚ እቲ ሙሽኪላ ዘሎ እቲ طريقة الفهم ወቲ هدف ናቶም። እዋ። እቲ ሕብረተሰብ ከ? ኣብ ሕብረተሰብ ማለት هل ኩሉ ሕብረተሰብ ነንበይኑ ኣተሓሳስባ ስለ ዝርኢ يختلف፣ ያኒ ኩሉ ሕብረተሰብ ይፈላለ ድዩ ወይስ ኩሉ ህዝቢ ወይ ህዝቢ ዓለም ከምኡ እዩ ክንብል ንኽእል? والله ቀደም طبعا እቲ ትምህርቲ أساسا ጓል ኣንስተይቲ معروف እዩ ነይሩ። ተቐሪኣ፣ ተፃሒፋ شوية خلاص። እታ ቁርኣና ተፈሊጣ خلاص። ብኸምኡ እቲ أساسيات እዩ። ሕጂ لكن في العالم كله ጓል ኣንስተይቲ لازم ክትመሃር ኣለዋ ይብለካ። ክትመሃር ኣለዋ፣ ላን ግድን ያኒ ክትፈልጥ ኣለዋ። ንምንታይ ሎም መዓልቲ እቲ ظروف اقتصادية مختلف ዘሎ። ሕጂ ሰብኣይ ሓገዝ ደሊ፣ መን ክሕግዞ እዩ? ሰበይቱ ክትወፅእ ኣለዋ፣ ትመሃር፣ ትሰርሕ፣ ተብል፣ እዚ مطلوب ያኒ። ኣለዉ መሰለን ሸባብ ኣለዉ መሰለን ኣዋ ሰብኡት ኣለዉ ጥሙሕ ዘለዎም፣ ኣነ والله ሰበይቲ ምህርቲ እየ ደሊ ኣለኹ። ንምንታይ? ንነፍሰይ፣ ንደቀይ። እዛ ምህርቲ ክትጠቕመኒ ትኽእል እያ፣ ንደቀይ ከዕብዮም ከለኹ፣ ከም ኣተዓባብያ مختلف ክኸውን፣ ገንታት። ሕጂ እዚ ሽሩጥ ኣሎ ኮይኑ፣ دائما مطلوب፣ بالذات ኣብዚ ዓብዪ ዓድታት ዘሎ መሰለን፣ ጓል ኣንስተይቲ ምህርቲ ክትኾን ኣለዋ። طبعا እቲ ሙሽኪላ እዚ ይኮነ። ጓል ኣንስተይቲ ትፈቱ እያ ትምህርቲ። ላኪን ከምቲ ዝበልናዮ፣ ደቂ ኣንስትዮ ነንሕድሕደን ንሳተን እየን እቲ ሙሽኪላ ትገብራ ዘለዋ። እቲ ትምህርቲ ጌጋ ተርድኦ ኣላ ጓል ኣንስተይቲ። ሕጂ እቲ ጌጋ ምርዳኣ እቲ ጌጋ፣ فهم الخطأ፣ እቲ ፍዕል ከዓ ንኸጣእ ኮይኑ ብሰበብ الفهم الخطأ እንታይ ይህብ ሱራ ናታ ኣብ ቅድሚ ሰብኡ እቲ ሙጅተማዕ ናቶ፣ ጓል ኣንስተይቲ እንድሕር ተማሂራ ፅቡቅ ኣይኮነን። እዚ እቲ ሙሽኪላ ዘሎ እምበር ትምህርቲ ፅቡቅ እዩ። ብልዓክስ ትምህርቲ ይሓይሽ። ኣይዋ። ምክንያቱ ኣትሊስት ትምህርቲ ሓንጎልካ የስፍሕ እዩ። طبعا። ስለዚ ወላ ኣብቲ ሓዳሮም ናይ ምርድዳእ እንድሕር ርኢኽዮ ምስታ ተማሃረት ኣዓርዩ ክረዳዳእ ክእል መስለኒ። ወላ እዚ ከመይ? صح እዩ፣ ላኪን ሙሽኪላ እቲ ፋህም ድሕር ጌጋ ኮይኑ ትምህርቲ፣ እታ ጓል ኣንስተይቲ ድሕር ብጌጋ ተረዲኣቶ ጌጋ ግብሪ ክትሕልፎ እያ። ማለት ሕጂ ተማሂራ ሓንቲ፣ ተመርዕያ ሓደ መሰለን ፅቡቅ ስርሑ ላኪን أقل منها تعليما። ሕጂ እንታይ ትገብር ሳ? ነፍሳ ትርኢ ልዕሊ እዩ። ሕጂ እቲ ፊክራ ዳኢመን እንታይ ይኸውን ኣሎ? ሰብኣይ እቲ ስድራኣ ወቶም እንዳ ሰብኣያ ጓል ኣንስተይቲ ምህርቲ እንድሕር ኮይና ከምዚኣ ተዓምሎ باحتقار ማለት እዩ። ተስተናእሶ። ከምኡ ዝርኢ ኣለዋ? ኣይዋ። ኣለዋ። لازم طبيعي يعني ሰበይ ጓል ኣንስተይቲ ظلم ነይርዋ ኮይኑ ሕጂ እቲ ዕልም قوة እዩ። ሕጂ ምሳ ቀውያ ምስ ኮነት፣ ብርትዕቲ ምስ ኮነት፣ እቲ ሓይሊ ናታ ንመን ተርእዮ ኣላ? ኣወል ሸይ ንሰብኣያ ተርእዮ ዘላ። ሕጂ ከመይ ዝተርእዮ ብላዕሊ ትመፆ። እቲ ክዛረባ ከሎ፣ እቲ መሽውራ ገለመታት ክብላ ከሎ፣ እንታይ ኣፍለጠካ እስኻ? ኣነ ተማሂረ እየ ከምዚ መሰለን መፅእ። ኣው ብታሕቲ ታሕቲ፣ ኣው ጠሪቀት ተዓሙል ብፈውቅየ يعني ትርእዮ፣ ምሽ ሕጂ ኣቀል። ልዕልና ተርእዮ። ኣይዋ፣ ሕጂ እዚ ክመፅእ ከሎ ሰብኣይ ኣይደልን እዩ ሓንቲ ምህርቲ ክምርዓው። ንምንታይ እዚ ሙዓናት ዝኣቱ? እዚ ሱእ እስትኽዳም እዩ። ሴት ልዕሊኡ ክትኮን ኣይደልን ማለት እዩ። እቲ ሱእ እስትኽዳም እዩ፣ ሱእ እስትኽዳም እዩ፣ ምሽ ኣይደልን። ተፈጥሮ يعني ከምኡ ዶ ኸውን? طبيعة الرجل፣ طبيعة الرجل ንሰበይቲ፣ ጓል ኣንስተይቲ حماية እዩ ዝገብረላ። يعني እሱ ንምንታይ ልዕሊኣ ክኸውን ኣለዎ? ምሽ بشكل فطري يعني لأجل الحماية، الرعاية። እሱ እዩ طبيعي። ሕጂ እታ ጓል ኣንስተይቲ እንድሕር እዚ ተቅዲር ዘይገበረትሉ፣ እዚ መንዚላ ናቱ፣ እዚ መካና ናቱ፣ እቲ ሃደፍ ናቱ፣ እቲ ሓያት ናቱ፣ መሻክል ይርከብ ኣሎ። ሕጂ እሳ ትምሃር፣ ትስልጥን ኣላ ኣብ ትምህርቲ፣ እንድሕር በዓልቲ ስራሕ ኮይና ከኣ ካብኡ ዝበዝሕ እንድሕር ደሞዝ ትወስድ ኮይና፣ ጠቢዒ ከመይ እዩ እቲ ጃህል ዝመፅእ፣ ከመይ እዩ ብላዕሊ ትመፆ። ኣነ ክኸፍል እየ ከምዚ መሰለን ትብል። ኣው ኣነ ከምዚ ክገብር እየ። ሕጂ እንድሕር ኣነ ክኸፍል እየ፣ ኣነ ክገብር እየ፣ ኣነ ክእል እየ እንድሕር ኢላቶ፣ ይሓትት፣ ኣነ ጠብ እንታይ ይገብር ኣለኹ ብዚ ሓያት ምስኣ? ሕጂ ይደሊኒ፣ እዚ ሙሂማ ናቱ እዩ፣ يعني المفروض ናቱ ሙሂማ ናቱ ማለት እዩ። ኣይደሊኒ እዩ፣ ምህርቲ ይደሊኒ ይብለካ። እቲ ቀዋማ ዝበሃል፣ ሪጃል ቀዋሙን ዓላ ኒሳ፣ ሃል ተገልበጠ ኮይኑ ይስምዖ ኣሎ ማለት እዩ። أيوة طبعا. المفروض ከምኡ ክኸውን የብሉን። يعني كثير مثلا من نساء السلف الصالح أحسن من الرجل ነይራ تعليما. يعني سعيد بن المسيب ሕጂ ክንመፅእ ከለና ቅሳ ናቱ፣ ሓደ ጣልብ ነይሩ ኣብቲ መስጂድ ናቱ ሓለቃ ወስድ ዕልም። ሓደ መዓልቲ ይመፀ፣ እንታይ ኮይኑ ይመፀ፣ ወላ ሰበይቱ ሞይታ፣ ሕጂ ምስኣ ስራሕ እዩ ዘሎ፣ ቀብራ ከብላ ገድመታት ማለት። ሕጂ ምስ ከደ፣ ምስ ሓተተሉ፣ بالفعل يعني تعزية ሂብዎ፣ ዳሕራይ ኢልዎ፣ ትመርዓዎ፣ ማና ከመይ ገይረ ክመርዓዎ ኢልዎ። ገንዘብ የብለይ፣ ገለ የብለይ፣ ኣነ ዶብ ጣልብ ዕልም፣ ፈቂር يعني። المهم ኢልዎ፣ ካስ ጓለይ ክመርዐወካ ኢልዎ። እዚ ሕጂ ዓልም ማለት እዩ። ንጓሉ ምፅኢሉ ኣመርዒዎ፣ ምስ ገዝኡ ምስ ኣተወት፣ ጓል ኣንስተይቲ እንታይ ኢላቶ እዛ ሰበይቱ እዚኣ? ኢላቶ፣ ሓቂ يعني في الشرع 7 መዓልቲ ምሳይ ኮፍ ክትብል ኣለካ። طيب ደርስ ኣለኒ ገንታት፣ لا لا ኣነ ከምህረካ እየ፣ ኩሉ ዘምህረካ ኣቦይ። ኮፍ ኢላ 7 መዓልቲ ምሂራቶ፣ أعلى منه علما ኮይና። ምስ ከምኡ ክትገብር ከላ፣ ጓል ኣንስተይቲ ዕልሚ ዝረኽቦ ነበረ። ኣይዋ፣ እዚ በረከተ العلم يعني፣ እቲ ዕልም ሳልሕ ክኾን ከሎ፣ ሕጂ ከመይ ገይራ እሳ ኣምሂራቶ ንሰብኣያ? هل ኢላ كأنه إحساس ሂባቶ መሰለን፣ ኣነ ካባኻ በልፅ፣ ኣነ ይምህረካ ኣለኹ፣ ወላ ብተዋضع ብኣደብ ማለት ሂባቶ? እቲ እስሉብ እዩ ዘሎ مهم። ሕጂ እቲ እስሉብ ጌጋ ክኾን ከሎ፣ ጓል ኣንስተይቲ ተማሂራ፣ እስሉብ ብጠሪቃ خاطئة ተዓሙላት ናታ ምስ ሰብኣያ ክኾን ከሎ፣ ሕጂ እሱ እንታይ ኣብ ሓንጎል ኣቶ፣ ኩሉ ጓል ኣንስተይቲ እንድሕር ተማሂራ፣ ዛተ ዕልም ኮይና፣ احتقار ክተርእየኒ እያ፣ ኣይደሊኒ፣ ጸልኣ ጅምር። እተን ደቂ ኣንስትዮ ከዓ እንታይ ይሪኣ ኣለዋን? እዚኣ ትምህርቲ ኣለዋ ኮይኑ፣ ሻሃዳ ኣለዋ ኮይኑ፣ ነፍሳ ትሪኣ ኣላ፣ ኣብ ልዕሌና መፅያ ኣላ፣ ይጸልኣ። ሕጂ እቲ ዕልም ኣይኮነ مشكلة። እቲ طريقة استخدام العلم እዩ ዘሎ مشكلة። እምበር بالعكس ሰብኣይ ፈቱ እዩ المرأة المثقفة፣ المرأة المتعلمة ፈቱ እዩ። لأنه እዚ ከምዚ ነጃሕ ንዕኡ ማለት እዩ። ሎም መዓልቲ ما شاء الله تبارك الله ሓንቲ ዛት ዕልም እንድሕር ወሲዱ፣ ኣሆ ما شاء الله تبارك الله ምርታሕ እዩ ዘሎ። ምናልባት ኣብ ሕብረተሰብ ዶ ኸውን ንሳ እዛ መሰለን ሕጂ ኣብ ኣውሮፓ እንድሕር ኬድኪ፣ ኣውሮፓ ኩሉ ዳርጋ ናብ ትምህርቲ ዝኸደ እዩ፣ ተማሃሪ እዩ። ስለዚ ሓንቲ ጓል ኣንስተይቲ መፅያ ኣብኡ ኣነ ከይተማሃርኩ ክነብር ክትብል ኣይትኽእልን እያ። لأنه ምስቲ ሕብረተሰብ ክትከይድ ኣይትኽእልን እያ፣ ብኩሉ ነገር ማለት እዩ። هل እዚ ዶ ኸውን ተኣሽሙ? እዚ ሓደ ካብቲ ካልኣይ ሻዕ ሙምኪን ደግመለይ እዛ ሕቶ። ማለት ኣብ ሕብረተሰብ ይፈላለዩ እንዲ ሕብረተሰብ። ሕጂ ኣብ ኣውሮፓ እንድሕር ገይራ ጓል ኣንስተይቲ ናይ ግድን እያ ክትዕለም ዘለዋ። ኣብኡ ከይተዓለመት፣ ከይተምሃረት ምስቲ ሕብረተሰብ እውን ከተብል። ሕጂ ኣብ ገሊኡ ቦታ መጥሉብ ይኸውን ንሳ እቲ ትምህርቲ ናይ ግድን ክትመሃር ኣለዋ፣ መጥሉብ ይኸውን። ኣብ ገሊኡ ከዓኒ ምናልባት ከም ዝበልናዮ ትሑት፣ ያኒ ወላ ተለይተምሃርኪ ይሕሸኪ። ከምኡ ኣንጻር ክኸውን ኣሎ ማለት እዩ። هل እዚ ካብቲ ናይ ሕብረተሰብ ናይቲ ሙጅተማዕ ምዕባለ ዶ ክኸውን ይኽእል? طبعا። ዝሃስያ ዘሎ። እዚ طبعا ተእሲር ኣለዎ። በስ እዚ ሕጂ ክንብል ከለና ኣብዚ ዋቅዕ ሓሊ ዘለናዮ ንሕና ኣብዚ ግዜ ዘለናዮ ሕጂ ሙክተሊፍ እዩ። እቲ ሙጅተማዕ ከምኡ ክብል ከሎ ኣብ ቀርያ፣ ኣብ ሃገረሰብ፣ ኣብ ገለ ምታት፣ ኣብዚ ንእስ ዝበለ ዓድታት ኣብኡታት ከምኡታት ኣፍካር ኣሎ። እቲ ሙጅተማዕ ንእሽተይ እዩ። ላኪን ፊል ሙጅተማዓት ኣልከቢራ ሕጂ ከምዚ ሙጅተማዕ ዘለና ናይ ኣውሮፓ፣ ኣብ ዓዲ ዓረብ ዘሎ ሕጂ መሰለን፣ ሽወይ ኣብ ዓዲ ዓረብ ከማን ያኒ ነፍሰ ሸይ ፊክራ ኣለዎም ከምኡ። በስ ኣብ ኣውሮፓ መሰለን እቲ ሕጊ፣ እቲ ሙጅተማዕ፣ እቲ ኩሉ ኮሚዩኒቲ ክትመሃር ኣለዋ እዩ ዝብላ። ንምንታይ? ትምህርቲ ናታ ነቲ ሰቃፍ ኣይኮነን። ትምህርቲ ናታ ክትሰርሕ ሕጂ ተገዲዳ ክትወፅእ እያ። ከምኡ እቲ ጠቢዐት ኣልሓያት ከምኡ እዩ። ኣብ ገዛ ኮፍ ክትብል ኣይትኽእልን እያ። ሕጂ ይኣስር ዓለይሃ طبعا هذا كله። ላኪን ንሕና እቲ ዋቅዕ ናትና مع الأسف الشديد ዋቅዕ ኸጣ እዩ። ዋቅዕ بعيد عن الإسلام ኮይኑ ብኡ دائما እቲ መሻክል ናቱ ኢና ሙዓለጃት ንገብረሉ ዘለና። ሓል ጥራሕ፣ ፍትሒ ጥራሕ ኢና ንረኽበሉ ዘለና። ሕጂ እቲ ኣውሮፓ ዘሎስ ናይ እስልምና እዩ ክንብሎ ንኽእል? ማለት ምግዳዶም ነታ ጓል ኣንስተይቲ ኣይኮነን። ክትመሃር ኣለኪ ክብልዋ ከለዉ ስኒ? لا، لأنه ወፃኢ እንታይ እዮም ዝብሎ ዘሎ? طبيعة معينة أو تعليم مخصص እዮም ዝገብሩ ኣሎ። تعليم مهني ኣሎ مثلا። ሕጂ ሓንቲ ዓባይ ኮይና ሕጂ መፂኣ ክትመሃር ኣይኮነትን من أول وجديد። እንታይ ይብልዋ? ናይ ሚሀኒ ትመሃር ማለት እዩ። ሕጂ እዚ هدف ናቶም እንታይ እዩ? ምስቲ ንዛም ናቶም፣ ኣይዋ፣ ንስራሕ ማለት እዩ። ላኪን في الإسلام ከምኡ ይኮነ። في الإسلام حتى المرأة ተማሃሪ ክብላ ከሎ العلم الذي يفيدها هي كامرأة፣ يعني ንዓ ትጠቕማ ጓል ኣንስተይቲ ኮይና፣ ኣደ፣ ሓፍቲ፣ በዓልቲ ስድራ፣ يعني ኣለዋ፣ በዓልቲ ሓዳር ኮይና፣ እዚ ትጠቕማ ማለት እዩ። في أمور دينها ተማሃሪ ብላ፣ وزيادة تعلمي العلم اللي يفيد مجتمعك። بس مجتمعك እንኮና مجتمع النساء፣ ናይ ደቂ ኣንስትዮ። ምሽ ሎም መዓልቲ ሓንቲ مثلا ما شاء الله تبارك الله ኣነ ናይ ذرة نووية ወላ هندسة ናይ صواريخ መሃር እየ ትብል ኮላ ፅቡቅ። ኣብ ኢስላም ክንመፅእ ከለና ሓታ يعني እንታይ ክትገብርሉ ኢኻ እዚ? ኣብ ወፂኺ ካብ ገዛኺ ካብ ሓዳርኪ ወፂኺ እዚ ክትሰርሕዮ ኣብ መንጎ ሰብኡት ንምንታይ እዩ? حتى ضابط شرعي ኣሎ في الموضوع ده كله። فዚ እቲ مشكلة ናትና እቲ عدم المعرفة። ሕጂ ሕና ንኮልና دائما المرأة المثقفة أفضل من المتعلمة። ንምንታይ እታ متعلمة شهادات ማለት ወሲዳ ኣላ፣ لكن እታ مثقفة ባዕላ ትመርፅ ኣላ طبيعة العلم ትወስዶ፣ طبيعة الفهم ነቲ ትጠቕማ ማለት እዩ። ሕጂ እዚኣ እቲ ሰብኣይ ሕጂ እንታይ ይደሊ ዘሎ? እዚ ዋቅዕ ዘለና المرأة المثقفة ይደሊ ዘሎ። مرأة بشهادة ኣይኮነን ደሊ ዘሎ። ሕጂ مثقفة ክንብል ከለና ሕጂ ብዲን ዝወሰደት ድያ ወይስ ናይ ዲን ዘይብላ ናይ ዱንያ ጥራሕ ተማሃረት ድያ? مثقفة ክንብል ከለና مثقفة ናይ ዲን ወዱንያ ማለት እዩ። ክልቲኡ ዝፀንበረት ኢና ንዛረበላ ዘለና ንሕና። ናይ ዲንን ምስቲ ኣዋሃሂዳስ ዲና ትፈልጥ፣ ከምኡ እውን ናይ ትምህርታ እውን ዝተማሃረት ማለት እዩ። ዝኾነ ዓይነት ትምህርቲ። والله شوف، ንሕና ክንብል ከለና دائما ናይ ዲን ክንዛረብ ከለና ولا حتى الإسلام ኣብ ኩሉ ክነምፅኦ ከለና፣ أول شيء ኣብ ሓንጎል ዝሰምዓና እንታይ ዝመፅእ ዘሎ? እቲ ዲን ናይ شعائر تعبدية ጥራሕ እዩ። كأنه እቲ ኢስላም ኣብዚ ጥራሕ እዩ ዘሎ። طبعا ኢስላም ኣብዚ ይኮነን። እዚ ከምኡ ተረዲእዎ ሰብ። لكن እንድሕር ክርዳእ ደልዩ أكتر من كده دين الإسلام وتعاليم ናቱ نظام ናቱ ምስ الدنيا والآخرة ብሓንሳብ ትእክብ እዩ። ሕጂ علم الدين وعلم الدنيا። يعني أي شيء ናይ ዲን ክትፈልጥ ከለኻ ናይ ሓላል ሓራም ክትፈልጥ ኣለካ። ሎም መዓልቲ ما شاء الله تبارك الله ፅባሕ ንጎ ሰብ ሕሳብ ኣለዎ عند الله سبحانه وتعالى። ከመይ ገይሩ ምስ ረቢ ክዛረብ ወላ ክቃብል እዩ? يعني ክፈልጥ ኣሎ እቲ ሓላል ሓራም። ናይ ዱንያ ከኣ ክፈልጥ ኣሎ ከመይ ገይሩ ኣብ ዱንያ ምስ ሰብ ነብር፣ ከመይ ገይሩ እቲ معيشة ናቱ ክነብር፣ ምስቲ أحوال متغيرة ዘሎ በቲ ዲን ናቱ ከመይ ገይሩ ክነብር፣ እቲ خط ናቱ ክፈልጥ ኣሎ። ሕጂ እቲ ሓያት ናትና ሕና ክልተ خط እዩ። إما ከም እስላማይ ክትሓስብ ኣለካ من وإلى، وإما ከም ደይ يعني غير مسلم። بغض النظر يعني ክስታናይ ኮይኑ ولا غير، بس غير مسلم። يعني ممكن شوية ካብ ኢስላም ወስድ፣ شوية ካብቲ مجتمع ናይ ኣውሮፓ ወስድ፣ شوية ካብ ናይ ዓዲ ዓረብ ወስድ፣ شوية ናይ ዓዱ፣ شوية ናይ ባህሉ ወስድ። طبعا እዚ تشكيلة እዚ معناها إنه غير مسلم ማለት እዩ። فلازم خط تحديد ክገብር ኣለዎ። መሰረት ሲ ኣብቲ እስልምና መሰረት ክሕዝ ክኽእል ኣለዎ። لازم، لازم أساسا، لأنه ንሕና ንዛረብ ኣለና ሕጂ ሓዳር ወስድራ ቤት ክንብል ከለና أي نوع ናይ أي نوع ስድራ ቤት ንዛረብ ኣለና። ስድራ ቤት يعني ብእስልምና يعني نشأت على الإسلام ولا أي شيء عادي نورمال ማለት እዩ። لازم تحديد ክህሉ ኣሎ። اليوم ኣና እንድሕር ብእስልምና እንድሕር ክነብር ኮይነ ሓዳር ናተይ ደቀይ ኩል ሸይ ብኸምኡ ከተዓባብዮም እንድሕር ኮይነ معناها ኣነ እቲ نظام ናተይ ኩሉ ካብቲ እስልምና ክወስድ ኣለኒ። تعليم ናተይ ካብኡ ክወስድ ኣለኒ። تعليم ናተይ ما يمنعني ሎም መዓልቲ ናይ ዱንያ ክፈልጥ፣ ቋንቋታት ክመሃር፣ እንታይ ኣሎ ብዱንያ፣ ዝኾነ ነገር ዝኾነ ዘሎ ክፈልጦ፣ እዚ ما في ممنوع ኣይኮነን፣ بالعكس ክፈልጦ ኣለኒ፣ ክነብር ኣለኒ ከማን ከም أهل الدنيا። ንምንታይ؟ العلم قوة، والمؤمن القوي خير وأحب إلى الله من المؤمن الضعيف. أما مؤمن ኣብ መስጊድ طول النهار طول الليل ኣብኡ ኮፍ ድሕር ኢሉ ضعيف እዩ። ትፈልጥ ኣለካ ዱንያ እንታይ ኣሎ፣ تغيرات እንታይ ኣሎ፣ ኣብ حياة እንታይ ኣሎ ሓድሽ ነገር። ንምንታይ እዚ ኩሉ እዚ ክትፈልጦ ኣለካ? لأن هذا قوة ንዓኻ سلاح እዩ ማለት እዩ። ሕጂ እዚ ክትፈልጦ ኣለዋ ጓል ኣንስተይቲ። ናይ ዲን ናታ ክትፈልጥ ኣለዋ። فيما يخصها علاقتها هي بالله سبحانه وتعالى ናይ ነፍሳ፣ ናይ ሰብኣያ ስድራ ቤታ ኩሉ مجتمع يعني ومس ሰብ በረ المجتمع ዘሎ ከዓኒ ክትፈልጥ ኣለዋ። ካልእ ሰብ ሕብረተሰብ ዘለዋ ርክብ። እዋ፣ እዚ ኩሉ ክትፈልጦ ኣለዋ። وطبعا እዚ ክትኸውን ከላ ما شاء الله تبارك الله እሳ قوية ትኸውን ኣላ። እቲ ሓዳራ قوي፣ እቲ مجتمع ናታ ثقة ይህባ ኣሎ። እቲ ثقة ክንብል ከለና ما أدري ብትግርኛ እንታይ ይበሃል? ሓቦ ህባ ኣሎ። ሓቦ ይተኣማመን ኣሎ። ይተኣማመነላ ኣሎ። እምነት የሕድረላ ኣሎ። لأنه ما شاء الله تبارك الله ሓንጎላ ሰፊሕ እዩ፣ نظرتها مختلفة. وዚ يعني دائما موجود يعني. الإسلام لما جاء كثير من النساء دخلوا فيه وتعلموا وعلموا الرجال. فዚ قيمة عليا ኣሎ። فዚ መንገዲ ክትፈልጦ ኣለዋ ጓል ኣንስተይቲ ሎም መዓልቲ بالذات المسلمة. ስለዚ ክትዕለም ኣለዋ እዩ። لازم። ናይ ግድን፣ ናይ ግድን። ብፍላይ ከዓ ኣብቲ ዕልሚ ንሕና ንዛረቦ ዘለና ማለት እዩ፣ علم الدين أولى يعني من أولى أصلا ሎም መዓልቲ تخيل እስኻ ሓንቲ ንሼኽ ትድውል مثلا ትሓቶ أي ሕቶ። ንምንታይ ትሓትዮ ኣለኻ ነዚ ሼኽ እዚ? ኣብ مفروض እስኺ ትፈልጥዮ ኣለኪ እዚ حكم شرعي እዚ ናይ ነፍስኺ يعني يخصك انت يعني. فዚ جهل እዚ ክመፅእ ከሎ ሎም መዓልቲ ሓንቲ شهادة እንድሕር ኣለዋ في مسائل تخص النساء ንሰብኣይ ደዊላ ሼኽ ክትሓት ከላ እዚ مصيبة እዩ። ኣበይ እንታይ ትነብር፣ እንታይ ትገብር ኣለኻ ኣብዚ حياة ማለት እዩ። ናታ ጉዳይ ትፈልጥን ኣላ። أيوة. فهنا لازم أول شيء ክትፈልጥ ኣለዋ እዚታት ኩሉ እዚ ድሕሪኡ تاخذ الاتجاه الآخر ማለት እዩ። بارك الله فيك أستاذة خديجة. መሰጋገሪ ኣላትና፣ ድሕሪ እዛ መሰጋገሪ إن شاء الله ክንዋስል ኢና። ክቡራት ተኸታተልቲ፣ ድሕሪ እዛ መሰጋገር ክንምለሰኩም ኢና፣ ምሳና ጽንሑ። فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. السلام عليكم ورحمة الله وبركاته. ክቡራት ተዓዘብቲ ቴሌቪዥን ሰላም ተመሊስናኩም ኣለና። ሕጂ እውን ምሳና ኡስታዛ ኸዲጃ ብርሃን ምሳና ኣላ። ኡስታዛ፣ ምናልባት ኣብቲ ናይ ጓል ኣንስተይቲ مثقفة ወይ ከዓ ምህርቲ ጓል ኣንስተይቲ ዝብል ኣልዒልና ንዛረብ ነርና። ሕጂ እውን ኣብቲ ሕብረተሰብ እንድሕር ኣቲና፣ እቲ ሕብረተሰብ ጉጉይ ዝኾነ ኣተሓሳስባ፣ እዚ مجتمع እዚ ጉጉይ ዝኾነ ኣተሓሳስባ ዘለዎ ሕብረተሰብ ዘጋጥም ጸገማት እንታይ እዩ? ማለት ካብቲ ጉጉይ ሕብረተሰብ ኣተሓሳስብኡ ቁኑዕ ዘይኮነ ሕብረተሰብ مجتمع፣ እዛ ኣንጻር እዛ مثقفة እዚኣ يعني ዘምጽኦ ጸገማት እንታይ እዩ? طيب، طبعا እቲ مجتمع ሕና ኢልና ኢና أول شيء بالملاحظة يعني እቲ مجتمع ናይ ኣንስቲ እቲ مشاكل ዝገብር ዘሎ። لكن بزيادة እታ ጓል ኣንስተይቲ ከማ ምስ ተማሃረት እቲ صورة خاطئة ትህብ ኣላ። عن المرأة المتعلمة المثقفة በዓል ትምህርቲ፣ ትምህርቲ ዘለዋ ማለት እዩ። طريقة تعاملها ከክንዲ እቲ ትምህርቲ ዝወሰደቶ ንዓኣ يعني إنسانة أحسن ዝገብራ፣ ከምዚ እንታይ ኮይና ኣላ? ልዕሊ ሰብ ነፍሳ ትርኢ ኣላ። ልዕሊ ኣቦኣ፣ ልዕሊ ኣዲኣ፣ ልዕሊ ሰብኣያ፣ ልዕሊ ኣሕዋታ። ስለ ዝተምሃረት። ኣይዋ፣ ስለ ዝተምሃረት። ሕጂ እዚ ከምዚ ክርኢ ከለዉ ትምህርቲ ጸልዎ። خلاص ኣይድልይን ይብል። እምበር እቲ مجتمع ሕጂ في الوقت الحالي بالعكس تشجيع ኣሎ ንመርኣ ትመሃር። لكن እቲ مشاكل ናይ ትምህርቲ ጓል ኣንስተይቲ ትፈጥረላ፣ ድሕሪኡ ከዓ እንታይ ይመጽእ ኣሎ? እተን ምሁራት ሓዳር ክገብራ ይደልያ የለዋን። ሕጂ ሎም መዓልቲ ተመርዒ ተማሂረ ቢለ ደኺመ ሓዳር ክገብር ኣብ ገዛ ኮፍ ክብል ንምንታይ ትብል። ጠይብ ማሺ ስርሒ ጠይብ ትብላ። ምስ ስርሐት ከዓ እንታይ ክገብረሉ እየ ሓዳር? ሰርሕ ኣለኹ፣ በዓል ትምህርቲ እየ፣ ኩሉ ሸይ ይገብር ኣለኹ፣ እንታይ ክማልኣለይ ሰብኣይ ትብል። ሕጂ እቲ ኣፍካር ካብ ምንታይ መፀሎ እቲ ጌጋ እዚ? ካብቲ ትምህርቲ ጠሪቀት ፋህማ ነቲ ትምህርቲ። እወ፣ ኣረዳድኣ። እወ፣ ኣረዳድኣ ጌጋ ትርዳእ ኣላ። ዳሕራይ እቲ ጌጋ ከዓ ንምርዳእ ብዝያዳ እንታይ እዩ? ነተን ኣንስቲ ብወፃኢ ዘለዋ ብዛት غربيات ያኒ ክትርኢ ከላ ከመይ ሰልጢና ጓል ኣንስተይቲ ከመይ ትነብር ኣላ፣ በዚ ትምህርታ ብገምታት፣ ኻላስ እሱ ጥራሕ እዚ ኣብ ሓንጎላ ኣሎ። ከምኡ ክትኸውን ደልያ ኣላ። ሕጂ እዚ ከምዚ ክኸውን ከሎ እቲ ሙጅተማዕ መፂኡ እቲ ኣስለ ሙጅተማዕ እቶም ኣቦን ኣደን ጸልእዎ ኣሎ እቲ ትምህርቲ። لذلك እታ ጓል ኣንስተይቲ ጓሎም ክትመሃር ከላ ይገድፍዋ ትመሃር። በስ ከምዚ ናይ ግዜ ኣለዋ ኮይኑ ከሊሃ ትመሃር ይብል። ላኪን ኣብ ዕድመ ሙዓየን ምሳና 18 ትበፅሖ ኣላ ካብ ትምህርቲ የውፅዋ ምሽ፣ ኻላስ ይኣኽለኪ። ሕጂ ናይ ገዛ ናይ ገምታ ተምሃሪ ፅባሕ ንጎ ሓዳርኪ ይጠቕመኪ ይብሎ። ሕጂ እዚ ታት ኣሎ። ጠብዓን ኩሉ እዚ ከዓኒ ካብ ጠሪቃ ፋህም ኸጣእ ኣሎ ነቲ ትምህርቲ ነፍሱ። ፈዚ ሙሽኪላ ኣለና። እዚ ከዓ እንታይ ፍትሒ፣ ያኒ ሓል ናቱ እንታይ እዩ? እታ ጓል ኣንስተይቲ ክትርዳእ ኣላ ሎም መዓልቲ ትምህርቲ ናታ ኣላህ ስብሓን ወተዓላ ክሓታ ይብዎ። ማዛ ዓሚልታ ቢማ ዓሊምታ። ፈዚ በዚ እንድሕር ክትስልጥን ኮይና፣ ንሰብኣያ ትሕግዞ ተኮይና፣ ንደቃ ፅቡቅ ጌራ ክትዕብዮም ተኮይና፣ ንደቂ ኣንስትዮ እንድሕር ፋኢዳ ክትረክበሉ ኣው ያኒ ሙፊዳ ትኸውን ተኮይና፣ ማሻ ኣላህ ተባረከ ኣላህ፣ እዚ في خير عظيم جدا يعني. وهذه النوعية نحن زيادة دايما ندلي. ምሽ ሓሪቐን ኣንስቲ መፃ መሃራ ዳሕራይ ክትዛረባ ከለዋ ናይ ሕሩሮተን ናይ ኣዴታተን ናይ ገንታት ኣውፅአን ዝዛረቦ። ኣይድልየናን እዚ ኩሉ እዚ። ጠይብ፣ ኡስታዛ፣ ምናልባት ነዚ ክንትንክፎ እንደሊ ጉዳይ ኣብ መንጎ ጠቒስከ ነርኪ፣ ኣብ መንጎ ቀርብያት ደቂ ኣንስትዮን ኣብ መንጎ ሙስሊሚን፣ ንሕና ከም ኤርትራውያን ወላ እንተበልና፣ ግን ኣብ መንጎ ሙስሊሚን ጓል ኣንስተይትን ኣብ መንጎ ቀርብያ ጓል ኣንስተይትን ወይ ምዕራባዊት ጓል ኣንስተይቲ ዘሎ ፍልልይ እንታይ እዩ? ወላ እንድሕር ኩላተን እስላም ኮይነን ወላ ሓንቲ ሙሽኪላ የለን። ላኪን እቲ ቢኣ ናትና እዩ ሙኽተሊፍ ላ፣ ዘሎ። ሙስሊማ ዘይኮነት ማለት ደይ እዩ፣ ቀርብያ። ሙስሊማ ዘይኮነት። ንሕና ወላ ከም ኤርትራውያን ተኮይንና ንሕና ፊ ኒሃያ ሙስሊሚን ኢና። ያኒ ፈርግ የለን፣ ያኒ እንታይ በሃላይ ሲ ኣብነት ናትና መን እየን? ያኒ ንሕና እተን ደቂ ኣንስትዮ ሕጂ ናይ ሃገርና ዘለዋ፣ ከም ምሳሌ ገይረን ክወዝአን ዝግበአን ደቂ ኣንስትዮ መን እየን? ክመሃራለን ዝግበአን። ንኣብነት ሰሓብያት ኣለዋ፣ ዝሓለፋ ተኣሸሞ ሙስሊሚን። ሃል ንሰን ድየን ወላ ቀርብያት እየን? ምዚ ሕጂ በፂሕናዮ ዝብላ ናይ ዲሞክራሲ ይኹን ናይ ኣተሓሳስባ። ሕጂ ብኸመይ ትርእዮ እዚ? ወላሂ ንሕና ጠብዓን ከም ሙስሊማት ንሕና እቲ ቁድዋ ናትና ኒሳእ ኣሰለፍ ኣሳልሕ፣ ሰሓብያት ይኹና፣ ታብዕያት ይኹና፣ ወላ ሓታ ኒሳእ ኣሳሊሓት ኣብዚ ግዜ ዘለናዮ። ላኪን ጠብዓን እንታይ ኣሎ መሰለን ባዕድና እንታይ ንብል፣ ኦ፣ እንታይ ከመይ ገይረ ከምኣተን ክኸውን እዩ ኣስለን ያኒ። ንሳተን ኣስለን ሰሓብያት ክኾና ከለዋ ደቂሰን ተሲአን ሰሓብያት ኣይኮናን። ቀራር እዩ ዘለዋን መን ክኾና ኣለወን። በስ ንሳተን ሓታ እቲ ቀራር ክህልወን ከሎ ቁድዋ ናተን መን ነይሩ? ኣነቢ ሰለላሁ ዐለይሂ ወኣሊሂ ወሰለም። ፈተዓለሙ ምኑ፣ ባዕዴን ዘውጃት ነቢ ሰለላሁ ዐለይሂ ወሰለም ዝተምሃራ ኸን ንሳተን ከም ሚሳል ኮይነን ንዓተን ማለት እዩ። ላኪን ኣብዚ ሕጂ ከም ሚሳል እንድሕር ክንወስድ ኮይና ፊ ልዋቅዕ ልሓሊ እዘን ገርብያት ይኾና ዋላ እዘን ዓረብያት እዘን ኒሳእ ኣልጅዱድ ተብልናየን ክንፈልጥ ኣለና እቲ ኣሳስ ናተን እንታይ እዩ። እቲ ኣሳስ ናተን ሕጂ ኣንስቲ ኣለዋ መሰለን ዲሞቅራጥያ ወልሙሳዋት ወገለምታት ትብለን ናይ ኣንስቲ። ሙሳዋት ክንብል ከለና እዚኣተን ኣንስቲ ከምኡታት ዝዛረባ ክርዳእና ኣለዎ። እዚኣተን ኣጅሃለ ልጅሃላ እየን ዘለዋ ኣንስቲ። ጃህለ ጅደን ኣልመርኣ ሃዲ። ሎም መዓልቲ ሙሳዋት ክትብል ከላ ጓል ኣንስተይቲ ምስ መን እያ ሙሳዋት ትደሊ ዘላ? ምስ ሰብኣይ ድያ? ያኒ እቲ ሙሳዋት ሰብኣይ ኣይበሎን። ሰብ ሙሳዋት ብምንታይ እያ ትደሊ? ኣብ ስራሕ፣ ኣብቲ ሸቃ ወተዓብ ያኒ። ኣላህ ስብሓን ወተዓላ ከረምሃ፣ ሰብኣይ ይሰርሕ የብል ንዓ ይቕልባ ኣሎ። ላኪን ከምኡ ክብላ ከሎ እንታይ የረዳኣ? እንታይ እስኺ ቂማ ይብልክን፣ ከምኡ ከብላዕካ ስትየኪ ከሎ እስኺ ራእይ የብልክን። እስኺ ከምኡ ክብላ ከለዋ እቲ ጃህል ናታ ከዓኒ ሕራይ ዝብሎ ዝቕበሎ ዘረባ እዚ። ላኪን ዕልም እንተለዋ ከምኡ ክብላ ከለዋ እንታይ ትብለና ኣለዋ? ሊከራመቲ ዒንደ ኣላህ ስብሓን ወተዓላ ሰብኣይ ይቕልበኒ ኣሎ። ሊከራመቲ ወመንዚለቲ። ሕጂ ሊዛሊክ ሕጂ እንታይ ንብል ንሕና እቲ ታዕሊም ሙሂም እዩ ነዚ ከምሳት ክትምልሰሉ። እዚኣተን መሰለን ኣንስቲ ወፂአን ኩሉ ሸይ ብልዓድል ክኸውን ኣሎ ከምዚ ክብላ ከለዋ እዚኣተን ጃህላት እየን። ንምንታይ ኣይፈልጣን እየን ዘለዋ ኣሳሰን ላ እቲ ዲን፣ እቲ ዲን ናትና ከመይ እዩ ብንስባ ልልመርኣ? እቲ ዳይመን እንታይ ወስዳ ካብቲ ዲን ኣልእስላም ብንስባ ልልመርኣ? እቲ ኣضዓፍ ሸይ ዘይከውን ነገር። دائما تصوير ናተን እንታይ እዩ? ጓል ኣንስተይቲ في الإسلام مظلومة مقهورة፣ ኣይትኣቱ ኣይትወፅእ ኣይተብል ከምዚ ይብላ። ሕጂ ንሰበይቲ እዛ ጓል ኣንስተይቲ እንድሕር ጃህላ ኮይና ወላ እስላመይቲ ኮይና፣ እወ ሓቃ ንሕና ንወፅእ ንኣቱ የለና። ላኪን ትፈልጥ ኮይና እንታይ ትብል? بالعكس ኣነ ኣቱ ወፅየ ላኪን بنظام معين، بضابط معين፣ ወዚ ከዓ ንመእሰርቲ ይኮነን። عشان منزلتي، كرامتي، ቂማ ናተይ ላዕሊ ኮይኑ ክፈለጥ ኣለዎ እቲ ሓረካ ናተይ ከመይ ክኸውን። ሕጂ الواحد لازم قدوة ክወስድ ኣለዎ። بطبيعة الحال نحن كنساء مثلا ما ناخذ قدوتنا إلا من من يشبهوننا في العلم والدين. ኣነ እስላመይቲ ካብ እስላመይቲ ክወስድ ኣለኒ። مش እስላመይቲ بعقل غربي، بأفكار غربية، بأفكار كفر ትዛረበኒ ሽማ ጥራሕ እስላመይቲ بالولادة. لا طبعا، غير مقبول أساسا. حتى ኣብዚ ግዜ ዘለና ኣነ والله يعني ما أذكر أبدا مثال يعني ክብል ይኽእል مثلا እዚኣ ولا مش عارف إيش، صعب يعني جدا، لأنه مخالف تماما لفكرة الإسلام. እዚ ዘለና إشكالية. فالمرأة صارت إيش؟ በቲ ጃህል ናታ إما إفراط وإما تفريط. يا إما مرة ትሕዝ ኩሉ ነገር، يا إما مرة ትገድፎ ኩሉ ነገር። ፈቲ ማእከላይ ትኸውን። እወ ይርዳእ የለን يعني። ስለዚ እቲ ንኣብነት ሕጂ ኣብቲ ሕብረተሰብ ክንብል ከለና ኡስታዛ፣ ናይ ቀርቢ ሕብረተሰብ ኣሎ። ናይ ሕጂ መብዛሕትኡ ግዜ ነተን ደቂ ኣንስትዮ ብፍላይ ሕጂ ኣብቲ ናይ ሙሰቀፊን ናይ ሙሰቀፋት ስለ ንዛረብ ዘለና፣ ሓንቲ ጓል ኣንስተይቲ ሰቃፋ ሒዘ ወይ ከዓ ተማሂረ እየ ክትብል ከላ፣ ንምንታይ ኣብ ምስ ዲና ደይ ተተሓዞ? مجرد ተማሂራ ገሊአን يعني ንኣብነት ምሽፋን ገድፎ። ማለት እቲ ሰቃፋ ክትመሃር እያ ክንብል ከለና እቲ ትምህርቲ ሓታ ነቲ ኣኼራ ከማን ዝጠቕማ ክኸውን ከሎን ንሙስሊሚን ሕብረተሰባውን ዝጠቅም ነገራት ከተምህር ከላ ተመሊሳ ተምህሮ ክኸውን ከሎ ዝበለፀ እዩ። ግን መብዛሕትአን ንሪአን እዚኣ ሙሰቀፋ ሙስሊማ እንድሕር ተባሂላ ሎሚ ተገንፂላ ወላ ማለት ከምዚ ቀርቢያ ኮይና ትቐርብ። እዚ ሕጂ እቲ ፀገም መፂኡ ዘሎ። እዚ هزيمة نفسية ኢና ንሕና ንብሎ። ما أعرف ብትግርኛ እንታይ ይብሎ هزيمة نفسية يعني። እወ፣ ዕንወት ናይ ነፍሲ ክንብሎ ንኽእል። يعني أقل ይርኢ ነፍሱ يعني እሱ በቲ እስላም ናቱ ከምዚ أقل ضعيف ذليلة ትርኢ ነፍሳ ኮይና ሕጂ ዓይና دائما على الغربيات ከምዚ ما شاء الله يعني متحررة ከምዚ ትርኢ ኮላ ኣብ ሓንጎላ ከምኡ ኣቱ ከሎ خلاص ከምኡ ትገብር። ኩሉ ማ ተማሂራ ትድርብዮ ኩሉ ነገር። لكن طبعا ንሕና እዚ ክንብል ኮልና مع الأسف الشديد እዚ ጀህል በቲ ዲን ናትና እዩ። ንሕና أول شيء እቲ ዲን ናትና ፅቡቅ ጌርና እንድሕር ፈሊጥናዮ مش بالولادة። ሎም መዓልቲ ኣነ ተወሊደ እቲ ዲያና ናተይ እስላም ክፅሓፍ ከሎ مش معناها أنا مسلمة። እቲ እስላም تطبيق عملي እዩ ክፈልጥ ኣለኒ። እቲ ዲን ናተይ እንታይ እዩ፣ እቲ ሕዱድ ናቱ፣ تطبيق ናቱ ከመይ في واقع الحياة ከመይ እዩ፣ እቲ أوامر ናቱ ከመይ ገይረ ነብር بالإسلام هذا في الحياة الدنيا مع أسلوب الحياة الدنيا الحديث። እዚ ክፈልጥ ከለኹ بالعكس እቲ علم ናተይ ኣነ دائما حربطه بما أراد الله سبحانه وتعالى، بما قال الله وقال الرسول. لأنه المفروض العلم እዚ قوة እዩ ንዓይ ክጠቕመኒ ኣለዎ። لكن እዚ العلم ድሕር ዘይጠቕመኒ ኮይኑ خلاص ከምዚ علم ናይ በኒ እስራኤል ኮይኑ ፋይዳ የብሉን يعني። يعني معناها ካብቲ መንገዲ የውፅእ። أيوة يعني تعليم شهادات ክኾን ኣሎ። እቲ ስልጣነ ከምዚ እንታይ ይርድኦ እንድሕር ተማሂረ ኣነ ما شاء الله ከምዞም غربيين ክኸውን እየ። من قال إنه الغربيين متعلمين؟ እቶም ንሕና ንሪኦም ዘለና ሓንቲ ኣብ ሶሻል ሚድያ ወላ ኣብ ቴሌቪዝዮን ዘውፅኦም ቁሩባት እዮም። ወዚኣቶም ከዓ متعلمين ኣይኮኑን። يعني تعليم اللي ንሕና ንብሎ تعليم ናይ ዱንያ ጥራሕ እዩ። لكن ንሕና ሙስሊሚን እቲ ዕልም ናትና ኣብ ዱንያ ክጠቕመና ኣለዎ والمفروض إنه ብኣኽራ ክጠቕመና ኣለዎ። لأن النبي صلى الله عليه وسلم እንታይ ኢሉ? لا تزول قدم عبد حتى يسأل عن خمس، يعني عن علمه ماذا عمل به. أي علم ሎም መዓልቲ إن شاء الله في الطبخ ተኾይኑ እንድሕር ተማሂረ الله سبحانه ሓተኒ እንታይ ጌርክሉ እዚ ክብለኒ። እቲ ዕልም ክንብለና ማለት معنا واسع እዩ። ከምዚ እዞም غربيين ወላ እዞም كفار ዝብሉና ዕልም ከምዚ محدود ኣይኮነን። إنما علم واسع። ንሕና ሕጂ حتى እዚ ፀብሒ ወላ እንጀራ ወላ ምታት ምግባር እዚ الله ሓተኒ እዩ እንታይ ጌርክሉ፣ እንተ ከመይ ጌርክ ተጠቂምክሉ ክብለኒ እዩ። هل أنا أديت في حقي في البيت مع زوجي مع أولادي ፅቡቅ ገይረ ብሊዐዮም بإخلاص؟ هل أنا تصدقت ሎም መዓልቲ ካብዚ ዝገብሮ ዘለኹ? ተማሂረ ኣምሂረዮ مثلا ሓንቲ ክትመሃር ደልያ ሎም መዓልቲ ፀብሒ ከመይ ገይራ ክትገብር علم هذا ፃውቲ የለን يعني في الموضوع ده كله. فإذا ኣነ እዚ ዕልም እዚ ንምንታይ ንምሃሮ ዘለኹ ክፈልጥ ኣለኒ። إيش الهدف؟ شهادة ንዱንያ ጥራሕ ተኾይኑ خلاص اللي يسأل الله سبحانه وتعالى الدنيا رب العالمين كله يهبه. لكن اللي يسأل الدنيا والآخرة مع بعض ክልቲኡ ይህቦ። ክልቲኡ ይህቦ። فهذا مهم جدا يعني. فالمفروض إنه العلم اللي يخلي المرأة ሎም መዓልቲ ሕጃባ ትድርቢ ወዲና ትርስዕ وتخرج من ካብቲ እስልምና ናታ እዚ معناها العلم المهلك እዩ። ናብ ጅሁል እያ ተኸይዳ ዘላ። ምሽ ተማሂራ ደይኮነስ፣ እዋ። እዚ ከም ናይ በኒ እስራኤል እንዲዮ፣ እዋ። يحمل التوراة، يعني كمثل الحمار يحمل التوراة، يعني يحمل ከምኡ ኮይኑ፣ أسفارا، أيوة. يحمل أسفارا ኮይኑ ኣሎ። فالعلم اللي ما يفيد اليوم في الدنيا وفي الآخرة ما في فائدة منه، ما في خير. ስለዚ ሓንቲ ጓል ኣንስተይቲ ሕጂ ሙሰቀፋ ሙስሊማ ንኽትከውን ካብቲ ዘድልያ ነገር እንታይ እዩ? ከመይ እያ ክትከውን ዝግባኣ? أول شيء ክትመሃር ኣለዋ፣ ናይ ዲና ክትፈልጥ ኣለዋ። እቲ ዲን ናታ፣ እቲ ሕዱድ ናታ፣ ምስቲ እስልምና ናታ ክትፈልጥ ኣለዋ። لازم تتعلم هي على نفسها. እቲ أحكام شرعية الخاصة فيها هي، ጓል ኣንስተይቲ ምዃና፣ እቲ أحكام شرعية مع المجتمع ከመይ ገይራ ክትተዓመል እያ ክትፈልጥ ኣለዋ። لأنه ضابط شرعي ኣሎ في الموضوع ده. ምስ ሰብኣያ ምስ ሓዳራ ከመይ ገይራ፣ እዚ ኩሉ እዚ ክትፈልጦ ኣለዋ። تتعلم العلم እቲ ናይ ደቂ ኣንስትዮ ፋኢዳ ዘሎ ንደቂ ኣንስትዮ ንምንታይ ክተምህረን መታን ትኽእል። ኣው እዚታት ድሕሪኡ ኣበይ ትኣቱ? ኣብቲ ዕልም ናይ ዱንያ እቲ ድግድሳ ኣው እቲ اهتمام ናታ ዘሎ ትደልዮ ማለት እዩ። ሕጂ እዚ ክትመሃር ከላ ናይ ዱንያ ምስቲ ተምሃሮቶ ቅድሚ ሕጂ ናይ علم الإسلام مثلا أو معرفتها بالإسلام ብሓንሳብ ተጌራቶ ሰዓትها እቲ علم مميز ክወፅእ እዩ። እቲ علم ናታ مختلف ክኸውን እዩ። مش زي أي واحدة ኣይኮነት። ሎም መዓልቲ ሓንቲ እንድሕር ናይ معلمة ክትኸውን ድሕር መምህር ክትኸውን ድሕር ደልያ أول شيء እዚ ዲን ናታ እቲ أحكام شرعية ኩሉ ትፈልጣቶ። መምህር ከኣ ንኾይና ኣብ ድልየታ ተምህር ትደልያ እንድሕር ብሓንሳብ ክትሪኦ ከለኻ እሳ ما شاء الله تبارك الله يعني ከምዚ ከቢብ ነገር يعني ይሓጥ ኣለዋ፣ فهم ኣለዋ፣ عقلها مختلف تماما، طريقة نظرتها مختلفة. ودائما لازم تؤمن هي إنه እዚ العلم እዚ ንሰብኣይ ጥራሕ ኣይኮነን ولا أي شيء، لأي واحد እዩ። ነፍስኻ ኣቃሊላ ክትሪኦ የብላን። يعني ኣነ እንታይ ክገብረሉ እየ? لا። ትገብሪ ኢኻ። ተእሲር ናቱ ሕጂ ኣይኮነን። ممكن ዓመት ክልተ ዓመት ስቕ ኢላ ትመሃር፣ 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 ተእሲር ኣይትርእየሉን። لكن ዳሕራይ الله سبحانه وتعالى ፈትሓ ገብረላ ምሽ ንነፍሳን ደቂ ኣንስትዮን ነቲ مجتمع ናታ ኩሉ ፋኢዳ ትረኽበሉ፣ ትጥቀመሉ በዚ ዕልሚ እዚ። فዚ بركة العلم ማለት እዩ። ስለዚ ብጀካ እዚ እንታይ ክትገብር ኣለዋ? ብፍላይ ኤርትራዊት፣ يعني ከም ኤርትራውያን ድሕር ክንዛረብ ኮይንና ሎሚ ተማሂረን ክዕለማ ዝኽእላ ደረጃ ንኽበፅሓ ክገብርኦ ዘለዎ እንታይ እቲ ዕልም ናይ ሸሃዳ ማለት ድዩ ولا العلم العام بصفة؟ ክልቲኡ፣ ዳርጋ ክልቲኡ ስኒ ብሓደ ኣዋሂደን ከመይ ገይረን ንኸዳ? طيب، أول شيء نحن مثلا كإريتراويين مثلا ክንመሃር ዘለና بحكم نحن يعني في وسط المجتمع ናይ يعني كفار ولا مشركين ولا نصارى ንነብር ኮይና مختلف يعني እዚ ክንፈልጥ ኣለና እቲ ሕዱድ ናትና شرعية ማለት እዩ። ሕጂ ኣነ ጓል ኣንስተይቲ ኮይና ክፈልጥ ኣለኒ مثلا أحكام الحجاب ክፈልጥ ኣለኒ። ንምንታይ እቲ مجتمع ናተይ ኩሉ غير محجب እዩ ዘሎ። طبيعي ይወስዶ ኣሎ። ንምንታይ ከምዚ ኖርማል ገይሮም ኣሎ። مع إنه እዚ عادي ኣይኮነን። ክፈልጥ ኣለኒ እቲ ሒጃብ ናተይ ከመይ ክኸውን ኣለዎ፣ እቲ ضابط ናተይ እንታይ ክኸውን ኣለዎ፣ እቲ ሰላተይ بطريقة صحيحة፣ እቲ بدع፣ እቲ أفكار ዘለኒ ኣብቲ مجتمع ናተይ ኣነ ክፈልጥ ኣለኒ موقف الإسلام منه إيش هو። እቲ مجتمع ናተይ ምሽ ኣብ ካልእ ኸይድ። مع إنه ተፃራሪ ነገራት ኣለዎ። ሕጂ ሳ ኣብ ትምህርቲ እንድሕር ወይ ዩኒቨርሲቲ ወላ ተወሲድኪ ምስ ደቂ ተባዕትዮ ስለ ትመሃር يعني اختلاط ኣሎ ገለ ኣሎ። ሕጂ ንሳ ከም ሙስሊማ መጠን ኣብዚ ነዚ ከመይ ገይራ ክትሓልፎ ዘለዋ? أيوة، ما هو هنا نقول نحن إذا ክትፈልጥ ኣለዋ እቲ حكم شرعي الإسلام مثلا المرأة مثلا في الحياة العامة وفي الحياة الخاصة ኣሎ። حياة المرأة مثلا ኣብ ገዝኣን ምስ ስድራ ቤታን ምስቶም መሓርም ናታ نظام معين ኣሎ في الإسلام። ተወፅያ ከዓኒ ويبيح لها الإسلام ትወፅእ ክትመሃር ክትሰርሕ ከተብል ኮላ ምስ ሰብኡት ምስ ደቂ ተባዕትዮ ክትራኸብ እያ። ضوابط شرعية ኣሎ ክትፈልጦ ኣለዋ። እዚ ምሻ ተኣሲራ ኣቢላ ኣይኮነን። ሕጂ እዚ ክትፈልጦ ከላ قوة እዩ ንዓኣ፣ بالعكس ትመሃር ትኽእል እያ። ማእከል ተባዕትዮ ኮይና በስ ክትፈልጥ እያ እቲ حكم شرعي ከመይ ክኸውን እዩ፣ ኣበይ ኮፍ ክብል እየ፣ ከመይ ክደን ኣለኒ፣ ከመይ ገይረ ክዛረብ ኣለኒ፣ እዚ ኩሉ ትፈልጦ እያ። ሕጂ እዚ ክትፈልጥ ኮላ ምስቲ ትምህርቲ ትወስዶ ክትፈርሐሉ የብላን يعني ላ ሓንቲ ነገር ዲና ስለ ዝኾነ። ላ ሓንቲ أبدا بالعكس يعني ክትዋጃህ ኣለዋ ምስቲ ዝመፅኣ ፀገማት ክትዋጅሆ። ما هو እቲ فهم ናትና ኸ እዩ ዘሎ مشكلة، احنا مش فاهمين ديننا صح. ሕጂ ሰበይቲ مش في الإسلام مباح للمرأة العمل تجارة ገንዘብ ተለዋ ትወፅእ ቢዝነስ ትገብር ما في مشكلة. لكن ضوابط شرعية ኣሎ። ከመይ ክትኽደን እያ፣ ከመይ ገይራ ክትዛረብ እያ፣ እንታይ እቲ ሕዱድ ዘረባ፣ ምስ ሰብኡት ትራኸብ ኮላ ብእጅትማዕ ከመይ ክኸውን እዩ። እዚ ኩሉ እዚ ضوابط ንምንታይ እዩ? ክትፈልጦ ኣለዋ። ተፈሊጣቶ ብዕልም ክትኣትዎ ከላ ብقوة ትኣትዎ እያ። لكن ብጃህል ተኣትያቶ፣ ብኹራፋት ተኣትያቶ፣ ብፍርሓት ተኣትያቶ ትጋገ እያ። ንምንታይ ኩሉ ዋሕድ ከም ድሌቱ يعني ክብላ እዩ ትራእይ ናቱ። ከምዚ ግበሪ፣ ከምዚ ሕሸኪ ነዚ ስራሕኪ፣ ንትምህርትኺ ከምዚ ኣይትከደኒ፣ ከምዚ ከይብሉኺ፣ يعني شكلك غريب ከይከውን፣ ሕጂ እዚታት ምሽ መጽእ ካብ ጃህል ትፈርሕ ትገድፎ። خلاص ሕጂ እቲ ሞደርን أسلوب حياة جديد ትወስድ بعيدا عن الإسلام ማለት እዩ። ሕጂ ከመይ ገይራ ቀውያ ክትከውን ትኽእል ኣብዚ ግዜ? أول شيء العلم، الدين قوة። ዲንካ ትፈልጥ ኣለካ። ድሕሪኡ ትመሃር ድላይካ በስ عينك على دينك። ምስቲ حكم شرع ትኸይድ ኣለካ። ምስቲ مناسب ድኸውን ምስቲ ሓላ ናትካ بتقوى الله سبحانه وتعالى وبإخلاص النية ከምኡ ጌራ ትመሃር ትኽእል እያ። أما بدون معرفتها ነቲ ዲን ናታ፣ ነቲ حدود ናይ ዲን ናታ፣ እቲ نظام ናይ ዲን ናታ፣ أي شيء ትመሃሮ ኣላ زيها زي غيرها ትኾን ዘላ። زيها زي أي وحدة ዲን ዘይብላ ትኾን ዘላ። المختلف في النساء المسلمات እንታይ ዘሎ እቲ ዲን ናተን لأنه يظهر عليهم። ሕጂ ሕና ما شاء الله تبارك الله بعض الأحيان نشوف نساء بكامل حجابهم بكامل كل شيء ما شاء الله أعلى درجات التعليم ወሲዳ፣ يعني دكتوراه ትወስድ ትሪኣ ከለኻ ሕጂ دكتوراه ኣይኮነን دايما ትብል ما شاء الله ብሕጃባ ብገንዛ باحترامها ወፅያ شهادة حتى استلمها። فዚ قيمة ኣለዎ يعني ክፈልጥ ኣለዋ። لذلك أول شيء ኣብቲ ዲን ናትና ክንምልሰና ንርዳእ ኣለና። إيش هو ديننا؟ ከመይ ጌርና ንነብር ንሕና كمسلمات ምስ واقع ንነብሮ ዘለና ሓድሽ ነገር ምስ مواجهات ዘሎ تحديات كيف الإسلام نظر لها وحكم فيها يعني وأفتى فيها بسيط يعني الموضوع شوية يعني جهد يعني የድልዮ። የድልዮ። ምናልባት ምስቲ ናይ ሓዳር እንድሕር ኣቲና مثقفة ኮይና ኣብቶም ቆልዑ ኣተዓባብያ ብዝበለፀ ንዓ እዩ ተኣሽሙ ዝገብራ። طبعا ሎም መዓልቲ ቆልዓ እንታይ ኣሎ ብዙሕ ከመይ ክትገብር ኣለዋ? ቆልዓ ብዙሕ ይሓትት ኣብ ገዛ። ሓትት ከሎ طبيعته ክመሃር ደሊ። طب ኣዲኡ እያ ዘላ 24 ساعة في وجهه። ክሓታ ከሎ እንድሕር መልሲ ዘይብላ لا علم لا دين لا فهم እንታይ ክትብሎ እያ? ዝኾነ ነገር ጌጋ ክትነግሮ እያ። ሱቕ ክተብሎ ምታን። እዚ ከምዚ መን مثلا እዚ መን ኸሊቕዎ? الله። طب رب العالمين ኣበይ ኣሎ ተኢልዋ ኣይትፈልጥን እያ መልሲ እዚ ሕቶ እዚ مع إنه الرسول صلى الله عليه وسلم يعني ነጊርና እዩ ሕቶ እዚ ከመይ እንታይ ይመልስ ናቱ ኣይትፈልጦን እያ። ፈትብል ላ ከምኡ ከይትሓትት ከይተብል። ሕጂ أول شيء ከምዚ ክትብሎ ከላ በቲ جهل ናታ እንታይ ይመሃር ኣሎ እዚ ቆልዓ እዚ? እዚ ሕቶ እዚ محرم እዩ። ሕጂ እቲ جهل ናታ ከይተፈለጠ ርኢኻ ኣብቲ መልሲ ነቲ ሕቶ ናይቶም ደቃ ኣብኡ ተእትዎ ኣላ። تعاملات ኣብ تربية ብዙሕ እቲ ነገር ሽግር ዝርከብ ኣብ تربية። ሕጂ مثقفة እንድሕር ዘይኮነት ዲና ዘይትፈልጥ ثقافة የብላን علم የብላን ከመይ ጌራ ክትዕብዮም እያ? ما عندها شيء። ብፍርሓት ጥራሕ ተዕብዮም እያ። ከምዚ ትግበር ኣብ نار ከይትኣቱ ከምዚ ምፍርራሕ ጥራሕ ትዓቢ። ምስ ሰብኣያ تعاملات ክኾን ከሎ በቲ جهل ናታ لا ዲን ኣይትፈልጥ لا مثقفة ኣይኮነትን። خلاص ከምዚ إله ናታ ኮይኑ ኣሎ ሰብኣይ እዚ። ሕጂ تعاملات ናታ ምስኡ ክኾን ከሎ سمعا وطاعة ትብሎ ምሽ ኩሉ ብجهل ማለት እዩ። فሕጂ እዚ ኩሉ እዚ تأثير ኣሎ። يعني للعلم بركة وللجهل شؤم ኣለዎ። فلازم ክትመሃር ኣለዋ። ودائما ንሕና ክትመሃር ኮላ ምሽ ምቕራእ መፅሓፍ ኣይኮን። أول شيء ዲና ትፈልጥ ኣለዋ። እቲ تعاملات ናታ ኩሉ ትፈልጦ ኣለዋ። ድሕሪኡ تتثقف بالثقافة اللي هي تحتاجها وتتعلم فيها وتعيش فيها ማለት في الحياة። ما شاء الله بارك الله فيك أستاذة يعني ዳርጋ ወዲሕናዮ ነዚ ጉዳይ እዚ። ስለዚ إن شاء الله يعني ኣብ ሃገርና እውን እንተኾነ እቲ ጓል ኣንስተይቲ ምህርትን ዓሊም ወይ ከዓ ዕልሚ ናይ ዲን ተማሂራ ከምኡ እውን لغة ዓረብ ተማሂራ ነቶም ካልኦት እውን ተምህር ንኽገብራ ክቃለሳ ከም ዘለወን እዩ። ደቂ ኣንስትዮስ ክቃለሳ ኣለወን። لازم። أنا حتى ذكرني ቀደም دائما ሰምዕ ነይረ ኣብ ዓድና مثلا ይብሉ ሼክ فلان ኣሎ ሼክ فلانة يعني غريب يعني ከምዚ ነገር እዚኣተን ከመይ ገይረን ሼክ ኮይነን ኣለዋ معناها ተገዲሰን ማለት ተማሂረን ኣለዋ። እዋ مشايخ ነይረን ዝቐርኣ። እዋ يعني በዓል ሸኽ ርሕመቱ። معناها الإرادة ማለት እዩ ድልየት እዩ ንሓትት። ስለዚ እንታይ ትህብየን ምኽሪ ንኤርትራውያን والله ደቂ ኣንስትዮ ኩለን ማለት እየን እተን ደይተመርዓዋ ዝተመርዓዋ ብምልአን እንታይ መልእኽቲ ትህብየን? ትመሃር ኣለዋ ጓል ኣንስተይቲ ትምህርቲ بس أساسا أول شيء ዲና ክትፈልጥ ኣለዋ። ድሕሪኡ ደድልያ ክትመሃር ኣለዋ። مش لازم ናይ شهادة ናይ ገንታት ኣይኮነን። ድሕሪ ናይ ዲና ዝኾነ ደለየቶ ክትመሃር ኣለዋ ትፈልጥ ኣለዋ ከዓ ከመይ ጌራ ትነብር يعني بطريقة مختلفة። ከምዚ ናይ جهل إنا وجدنا آباءنا على أمة ናይ ቀደም ከም ኣዴታትና ዝረኸብናዮ ከምታት ሒዝካ እዚ ግዜ ኣይኮነን። خلاص الزمان مختلف እዩ ዘሎ። እቲ هدف مختلف ክኸውን ኣለዎ። እቲ ትምህርቲ ከዓኒ المفروض يعني سلاح فيما يرضي الله سبحانه وتعالى ክነስተኽድሞ ኣለና። لذلك ተማሃራ ጥራሕ እየ ትብል ኣነ دائما ደቂ ኣንስትዮ ዝፈልጣ ኣነ ከማን مشكلة ናይ ኣንስቲ እቲ جهل እዩ። غير كده مشكلة የብለን ይርዳእ እየን جهل لكن ኣለዎም ፍርሓት ኣለወን። እዚኣተን ክልቲአን ድሕር ገዲፈነን ساعتها ንርኢ ኢና ኣንስቲ يعني مختلفات نساء يعني يشبهوا نساء السلف الصالح ክንርኢ ኢና بإذن الله تعالى. ስለዚ ነዚ ዘጋጥመን ሽግራት እውን ኩሉ ክቃወምኦ ኣለወን። طبعا لازم. ብዙሕ ሽግራት እዩ ዘለወን ጓል ኣንስተይቲ ዲና ንኸይትሕዝ ዝግበር ማለት እዩ፣ ንኸይትሽፈን ንኸይተብል ኩሉ እዚታት። أساسا يعني እቲ حرب الإسلام ብምንታይ እዩ ጀሚሩ ዘሎ? እንታይ ኢሎም ኩፋር? المرأة እታ ጓል ኣንስተይቲ ሓዙ ድሕሪኡ ቀሊል እዩ ኩሉ ነገር። خلاص ንምንታይ እዚኣ تهدم مجتمع. تهدم مجتمع ደቃ ሰብኣያ كل شيء تغير يعني. فلازم يعرفوا النساء اليوم هم على እንታይ ንብሎ ንሕና على ثغر عظيم يعني من ثغور الإسلام يعني ክጥንቀቓ ኣለዋን ብኡ ከይመፀን يعني እቲ ዓዱ ማለት እዩ። ክጥንቀቓ ክብል ኣለወን ማለት እዩ። إن شاء الله بارك الله فيك أستاذة خديجة ናይ ሎም መዓልቲ እውን ዝሃብክና إن شاء الله ንዝመፅእ ዘሎ ግዜ ፍልይ ዝበለ ነገር ሒዝና ክንመፅእ ኢና ማለት እዩ። ክቡራት ተኸታተልቲ ቴሌቪዥን ሰላም ናይ ሎም መዓልቲ በዚ ወዲእና ኣለና። ዝመፅእ ዘሎ ክሳብ ንራኸብ ደሓን ኩኑ እንዳበልኩ ግን ከዘኻኽረኩም ዝደሊ ንሕቶታትኩም ርእይቶታትኩም ናይ መጨረሻ ሓደ መዓልቲ ናይ ሕቶን መልስን ክንገብሮ ስለ ዝኾንና ዝኾነ ዓይነት ሕቶ ወይ ርእይቶ እንተለኩም ብፅሑፍ ይኹን ወይ ብሪኮርድ ጌርኩም ኣብ ዋትስኣፕ ናትና 0044 79 47 83 14 17 ኢልኩም ክትሓቱ ትኽእሉ ኢኹም። ንዝኾነ ዓይነት ናይ ቤተሰባዊ ምኽሪ ትደልዩ ኣብ ሓዳር ብፍላይ ንኡስታዛ ኸዲጃ እውን ክትረኽቧ ትደልዩ በዚ ጌርኩም ስደዱልና ክንራኸበኩም ኢና። ዝኾነ ዓይነት ፀገምኩም ምስኣ ተዘራሪብኩም ክትፈትሕዎ ዝኽእል ዕድላት ክህልወኩም ይኽእል ማለት እዩ። ስለዚ ክቡራት ተኸታተልቲ ናይ ሎሚ በዚ ወዲእና ኣለና። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. هي لبنة هذا المجتمع وأساس الخير المجتمع، أمي وأبي أختي وأخي، لا ريب يكون الخير معي.